መንግስታት አሜሪካ ሽበራን ዝምውሉ መንግስታት በሕጊ ክኸስስ ወይ ክቐጽዕ ወሲኑ ዝብል ዜና ክቃልሕ ተሰሚዑ ከምዚ ዓይነት መግለጺታት ኣብ ዝሓለፈ ዓመታት ምሕር ተደጋገመ ብምዃኑ ሓድሽን ዘገርመን ኣይኮነን ቅድሚ ርዕይ ዘመን ዝሑል ኩናት ኣብቂዑ ምስ ተባህለ ብስነ መጎት ሓይሊ እንኩ ቀጽላዊ ዓለማዊ ስርዓት ንምንጋስ ዘንቀደ ምግላብ ምምሕዳር አሜሪካ ዝመርሖ ሰረገላ ኪዳን ፈጢርዎ ዘሎ ሕንከራን ከም ውጽኢቱ ተኸሲቱ ዘሎ ዓለማዊ ነውፅን ቅልውላውን ካብ ማንም ዝተሰወረ ኣይኮነን ሓደ ካብ ሩኡይ ሕላገት ወይ ሳዕቤናት ናይዚ ብጉጉይ ስትራቴጂ ዝተሓንከረ መዋዕል ድማ ሽበራ ወይ ኢርሃብ ማለት ቴሮሪዝም እዩ ድሕሪ ፍጻሜ ማንታሪሻናት ኒውዮርክ ሰበስልጣን ዋሽንግተን ንዓለም ብገዚፍ ቅልጽምና ድሂልና ዝያዳ እምንቲ ክንገብራይና ኢሎም ዘካየድዎ ምግላብ ከዓ ዓለማዊ ሰላም ከስፍን ዘይኮነ ነቲ ኩነታት ኣጋዲዱ ዓለም ብቀይዲ በትኽ ሽበራ ዝያዳ ከም ትህወፅ ገይርዋ ኣሎ ሕንቅልተይ ምፍጣርን ምጭጫሕን ሽበራ ነዊሕን ርሒብን ኣርእስቲ እዩ ኣብዚ ጉዳይ እዚ ክቐርብ ዝኽእል ጭብጥታት ብዙሕ ስለ ዝኾነ ድማ መን ከሳሲ መን ተኸሳሲ ዝብል ሕቶ ገዚፍ ሓተታ ዘድልዮ እዩ ናይዚ ኣጋጣሚ ጉዳይ ግን ኣብዚ ግዝኣተ ጫካን ብድዒ ሓይልን ንምንጋስ ሒኹ ዝበሃለሉ ዘሎ ዓለማዊ ሃሁ ኮንግረስ ዋሽንግተን ዘመሓላልፎ ዘሎ መልእኽቲ እዩ ከም ዝፍለጥ ሰላምን ጸጥታን ዘስፍን ኣህጉራዊ ሕጊ እዩ ብመሰረት ኣህጉራዊ ሕጊ ድማ ብቐንዱ ምኽባር ልኡላውነት እዩ ዓበይትን ንኣሽቱን ሓያላትን ድኹማትን ሃብታማትን ድኻታትን ህዝብታትን ሃገራትን ብዘያድልዎ ብማዕረ ተኸባቢሮም ዝነብሩሉ ዓለማዊ ስርዓትን ኣህጉራዊ ሕግን ጥራዩ ሰላምን ጸጥታን ዘነግስ መንጻር ሓቂ እዚ ኮንግረስ ዋሽንግተን ዘሕለፈ ውሳኔ ግን ብዘይ ውልውል ኣህጉራዊ ሕጊ የለን ሓይሊ ይቁኑዕ ዓለም ናይ ደይንናያ ተስምዕ እዩ እዚ ባህርየን ኣመለኻኽታን ዝድማዩ ብኣረብራቢ ምድግጋም ኣብ ውሽጢ ዝሓለፈ ረብዒ ዘመን ከዓ ዝያዳ ተጋኒኑ ንዓለም ሃዊፁ እቲ ቀንዲ ጠንቂ ምዝራግ ሰላም ኮይኑ ዝርከብ ኣብ ውሽጣዊ ጉዳይ ዝተፈላለዩ ሃገራትን ህዝብታትን ክግበር ዝጸንሐ ዶብ ኣልቦ ምትእትታዋት ተልእኾ ምዕቃብ ሰላምን ጸጥታን ዓለምና ንምሳሉ ይፍተን እኳ እንተኾነ ህዝቢ ዓለም ብግብሪ ዝረኣዮን ዝተመከሮን ግን ዝሕሸኩም ንሕና ንፈልጥ ዝዓይነቱ ብድዐ ንዕቀት ልኡላውነት ካልዕሊ ኩሉ ኣቐሚጥካ ልኡላውነት ካልኦት ኣህዛብ ትርጉም ኣልቦ ምግባር ህዝብታትን ሃገራትን ቁልቁል ኣተፋኒንካ ሕንፍሽፍሽ ሕጊ ኣልቦነትን ግዝኣተ ጫካን መንጋስ እዩ እንተ ጉዳይ ምምካት ግብረ ሽበራ ንውሱናት ሃገራት ጥራይ ዝምልከት ኣይኮነን ህዝቢ ዓለም ብምሕዝነት ተሓባቢሩ ክምክቶ ዝግባእ ሓደጋ እዩ ግዝኣተ ጫካን ብድዐ ሓይልን ግን ይኣክል